ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ሓሙስ 8 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስቲ ዜና። ትማሊ ብዝተገብረ ምርመራታት 36 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ብሞት ተፈልዮም። ኣብ ዞባ ጋሽ ባርካ ዕድላት ትምህርቲ ንምስፋሕ ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ሓረስቶት ድርፎ ዛላታትን ካሰታትን ብምስራሕ ማይን ሓመድን ንምዕቃብ ይነጥፉ ኣለዉ። ወርሒ ሰነ 2021 ኣብ ሰሜን ኣሜሪካ ክብረ ወሰን ዝሓዘ ሙቐት ዝተመዝገበላ ምንባራ ተገሊጹ። ሩስያ ጸጥታ ኣፍጋኒስታን ንምውሓስ ኣድላዪ ደገፍ ክትገብር ድልውቲ ከም ዘላ ኣፍሊጣ። ኣብ ጃፓን ዝለዓለ መጠንቀቕቲ ሓደጋታት ዝናብ ተኣዊጁ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 7 ሓምለ ኣብ መወሸቢ ማእከላት ዞባታት ማእከል፣ ጋሽ ባርካ፣ ዓንሰባን ደቡብን ብዝተገብረ ናይ ላቦራቶሪ ምርመራታት 36 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 13 ኣብ ኣስመራ ዞባ ማእከል፣ 11 ኣብ ዞባ ጋሽ ባርካ ማለት ሸሞንተ ኣብ ዓሊ ግድር፣ ሰለስተ ኣብ ኣዲባራ፣ ትሽዓተ ኣብ ከረን ዞባ ዓንሰባ፣ ከምኡ እውን ሰለስተ ኣብ ዞባ ደቡብ ማለት ሓደ ኣብ ዓዲ ቀይሕ፣ ሓደ ኣብ ደቀምሓረ፣ ሓደ ድማ ኣብ ኳዕቲት ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት፣ ወዲ 84 ከምኡ እውን ወዲ 68 ብሞት ተፈልዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6224 በጺሑ ኣሎ። 5808 ካብዚኦም ሓውዮም ዝተፋነዉ፣ 27 ብሞት ዝተፈለዩ፣ 389 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ሓምለ 2021። ኣብ ዞባ ጋሽ ባርካ ድሕሪ ናጽነት ብዝተገብረ ወፍሪ፣ ቁጽሪ ኣብያተ ትምህርቲ ካብ 60 ናብ 546 ክብ ኢሉ። ከም ውጽኢቱ ድማ ዕድላት ትምህርቲ ኣዝዩ ሰፊሑ። ወኪል ኤሪና ቀዳዊ ተወልደ ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርበልና እያ። ኣብ ዞባ ጋሽ ባርካ ዕድላት ትምህርቲ ብምስፋሕ ዜጋታት ኣብ ቀረብኦም ተጠቀምቲ ዝኾኑሉ ባይታ ንምፍጣር ዝተኻየደ ጻዕሪ ጽቡቕ ውጽኢት ከም ዝተረኽቦ ሓላፊ ጨንፈር ሚኒስትሪ ትምህርቲ ኣቶ መሓመድ ዓሊ ኢብራሂም ገሊጹ። ምስ ኤሪና ኣብ ዘካየዶ ቃለ መሕተት ኣቶ መሓመድ ዓሊ ድሕሪ ናጽነት ብዝተገብረ ወፍሪ ቁጽሪ ኣብያተ ትምህርቲ ካብ 60 ናብ 546 ክብ ብምባሉን መደባት ምጥፋእ መሃይምነት ብምትእትታውን ሰፊሕ ዕድላት ትምህርቲ ከም ዝተራሕወ ኣረዲኡ። እቲ ዘይተበጽሐ ቦታታት ትምህርቲ፣ ዘይጸንሐ ቦታታት ትምህርቲ ክትከፍት፣ በቲ ሓደ እውን በቲ ህዝቢ ብዝተፈላለየ መገድታት ዝመጽእ ዝነበረ ኣብቲ ዞባ ንዕኡ ናብቲ መስርሕ ናይ ትምህርቲ ንምሕቋፍ ከቢድ ስራሕ እዩ ነይሩ ማለት እዩ። ንኣብነት ኣብዚ 91 2ን 60 ቤት ትምህርቲ እየን ነይረን ኣብዚ ዞባ። ካብ 60 ቤት ትምህርቲ ሕጂ 546 ቤት ትምህርቲ በጺሕና ኣለና። ስለዚ ሕጂ እቲ ዕብየት ንርኢ ከለና ምናልባሽ ምስቲ ዝነበረ ኣዝዩ ትሑት ስለ ዝነበረ ኣዝዩ ልዑል እዩ ዝመስለካ ሕጂ እቲ ተገይሩ ዘሎ። ብመንጽር ናይ ጠለብ ናይ ትምህርቲ ትርኢ ከለኻ ከዓ ገና ጠለብ ናይ ትምህርትስ ልዑል እዩ ዘሎ ማለት እዩ። ኣብ ኩለን ምምሕዳራት ከባቢ ናይ መባእታን ማእከላይ ደረጃ ኣገልግሎት ትምህርቲ ብምህናጸን ናይ ካልኣይ ደረጃ ትምህርቲ ንምስፋሕ እውን 21 ኣብያተ ትምህርቲ ብምኽፋተንን 446 ንቑጣታት ምጥፋእ መሃይምነት ብምምስራተንን ኣብ ዓመተ ትምህርቲ 1991 1992 ካብ 12,700 ዘይሓልፍ ዝነበረ ቁጽሪ ተምሃሮ ኣብዚ እዋንዚ ልዕሊ 152,000 በጺሑ ከም ዘሎ ኣቶ መሓመድ ዓሊ ብተወሳኺ ገሊጹ። ንኣብነት ምጥፋእ መሃይምነት ሓደ ካብቲ ብዓቢ እተሰርሓሉ እዩ። 446 ንቑጣታት ናይ ምጥፋእ መሃይምነት ኣለዋና። በቢዓመቱ ከዓ እናወሰኸ ክኸይድ ጸኒሑ። እቲ ብዝሒ ናይ መሃይምነት ዘየጥፍእ ሰብ ኣዝዩ ብዙሕ ስለ ዝጸንሐ፣ ነዚ ንምምካት ነዊሕ ስራሕ እዩ ተሰሪሑ። ብቕዓት ትምህርቲ ንምምሕያሽ ንዝተገብረ ጻዕርን ውጽኢቱን ብዝምልከት ድማ ኣቶ መሓመድ ዓሊ፣ ትሕተ ቅርጺ ኣብያተ ትምህርትን መሳለጥያታት ምህሮን ንምምሕያሽን ብቕዓት ዝወሃብ ኣገልግሎት ክብ ንምባልን ዝተፈላለዩ መደባት ከም እተተግበሩ፣ ከም ውጽኢቱ ዝበዝሓ ኣብያተ ትምህርቲ ኣብ ዘመናዊ ህንጻ ከም ዘገልግላ ብምጥቃስ፣ ሳላቶም ብቐጻሊ ዝግበሩ ዘለዉ ኮማዊ ኣበርክቶታትን ምምሕያሻትን መስርሕ ምምሃርን ምስትምሃርን ዓይነታዊ ለውጢ ከም ዘመዝገበ ሓቢሩ። ካብ 60 ቤት ትምህርቲ 546 ቤት ትምህርቲ ክተካይድ ከለኻ፣ ብኡ መጠን ከኣ እቲ ጠለብ ናይ ትምህርቲ፣ ናይ ባጀቱ፣ ናይ ንብረቱ፣ ናይ ካልእ ኣገልግሎታቱ፣ ናይ ኩሉ ከኣ እቲ ጠለብ እናዓበየ እዩ ዝኸይድ። ሕጂ ዓብዪ ክፋል ናይዚ ጠለብ እዚ ብህዝቢ እዩ ዝሽፈን። ዳርጋ ኣብዚ ከድካዮ ዓዲ ሎሚ ቤት ትምህርቲ ክፈቱልና ወይ ቤት ትምህርትና ብዓቕምና ክንሃንጽ ክንጽግን ንብረት ክንውስኽ፣ ወላ መምሃራን ከይተረፉ ቆጺሮም ባዕሎም፣ መምሃራን እንተጎዲሎም ቆጺሮም ባዕሎም ናይ ምትካእ መደባት የካይዱ። ሕጂ ኩሉ ንመምሃራን ዝግበር ደገፍ፣ ንኣብያተ ትምህርቲ፣ ንተምሃራይ፣ ዳርጋ ትምህርቲ ኣብዚ እዋን እዚስ ናብ ህዝባዊ መሰረት ሒዙ። እቲ ንቕሓት ናይ ህዝቢ እዩ፣ ሕጂ እቲ ድልየት ናይ ህዝቢ እዩ። እዚ ንባዕሉሲ ውጽኢት ናይቲ ናይ ትምህርቲ ስራሓት ክካየድ ዝነበረ ናቱ ውጽኢት እዩ። ሕጂ እዚ ኣብቲ ትምህርቲ ንባዕሉ ጽልዋ ኣለዎ። ኣብቲ ካልእ ምዕባለ ጥራሕ ዘይኮነስ ዋላ ኣብቲ ትምህርቲ። ንኣብነት ሕጂ እዘን ናይ ማትሪክ ዝሓልፉ ተምሃሮ በብዓመቱ እናወሰኸ ክኸይድ ኣሎ ኣብ ዞባና። ኣቶ መሓመድ ዓሊ ኣብ መወዳእታ፣ ዕድላት ትምህርቲ ንምስፋሕን ንምድንፋዕን ተጀሚሩ ዘሎ ኮማዊ ኣበርክቶ ብዝሓየለ ኣወዳድባ ክድፍኣሉ ብምዝኽኻር፣ ንመስርሕ ምምሃርን ምስትምሃርን ኣሉታዊ ተጽዕኖ ዝፈጥሩ ድሑራት ልምድታትን ሕጽረታትን ንምቅላል ውሁድ ጻዕሪ ክካየድ ኣተሓሳሲቡ። ኣብ ንኡስ ዞባ ድገ ምምሕዳራት ከባቢ ሃዋሻይትን ጀሜልን ዝተተግበረ ኮም ዝመርሖ መደባት ኣከባቢያዊ ጽሬት ተመሓላለፍቲ ሕማማት ኣብ ምክልኻል ዝምስገን ውጽኢት ተረኺብዎ። ኣቐዲሙ ኣብ ምምሕዳራት ከባቢ ዓዲ ሸኽ ኣልኣሚን፣ ለኮችን ግርጃናይን ብዝተሰላሰለ ዕዉት ንጥፈታት ኮም ዝመርሖ መደባት ጽሬት መንበሪ ኣባይቲ፣ ትካላት ሃይማኖት፣ ኣብያተ ትምህርትን ካልኦት ዓይኒ ምድሪ ከም እተዋደደሉ፣ ኣብ ምውሓስ ጥዕና ሕብረተሰብ ድማ ጽቡቕ ውጽኢት ከም እተረኽቦ ወኪል ኣሃዱ ማሕበራዊ ኣገልግሎት ኣብቲ ንኡስ ዞባ ኣቶ ስምኦን የማነ ገሊጹ። ሓላፊ ምክትታል ከባቢያዊ ጥዕና ዞባ ጋሽ ባርካ ኣቶ ዓብዱ ያዕቆብ ድማ፣ ኣብ ኩለን ንኡሳን ዞባታት ብኮም ዝመርሖ መደባት ከባቢያዊ ጽሬት ዝመጽእ ዘሎ ለውጢ መርኣያ ሰሪጹ ዘሎ ንቕሓት ከም ዝኾነ ብምጥቃስ፣ ቀጻልነቱ ክወሓስ ኣተሓሳሲቡ። 10 ምምሕዳራት ከባቢ ዘለዋ ንኡስ ዞባ ድገ 35,000 ነበርቲ ኣለውዋ። ኣብ ዞባ ማእከል ሓረስቶት ምምሕዳር ከባቢ ድርፎ ዛላታትን ከትርታትን ብምስራሕ ማይን ሓመድን ንምዕቃብ ኣድማዒ ወፈራታት የካይዱ ኣለዉ። ኣመሓዳሪ እቲ ምምሕዳር ከባቢ ኣቶ ዑመር ኢብራሂም ንኤሪና ኣብ ዝሃቦ ሓበሬታ፣ ከባቢኦም ኣጻድፍ ዝበዝሖ ስለ ዝኾነ መሬቶም ረጊኡ ምህርቶም ክስስን እንተኾይኑ፣ እቲ እንኮ ኣማራጺ ምዕቃብ ማይን ሓመድን ከም ዝኾነ ብምጥቃስ፣ ብዝለዓለ ከም ዝድፍኣሉ ገሊጹ። ሓላፊ ጨንፈር ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤል ብወገኑ፣ ህዝቢ ረብሓታት መደባት ምዕቃብ ማይን ሓመድን ተገንዚቡ ንዘሰላስሎ ዘሎ መደባት ብምምጓስ፣ ቀጻልነት ክህልዎም ብምግራብ ክስነን ኣዘኻኺሩ። ምምሕዳር ከባቢ ድርፎ ካብ ኣስመራ ንሸነኽ ምብራቕ 12 ኪሎ ሜትር ርሒቓ ትርከብ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ናብ ዜናታት ወጻኢ ምስ ንሰግር፣ ወርሒ ሰነ 2021 ኣብ ሰሜን ኣሜሪካ ካብ ኩለን ቅድሚኣ ዝነበራ ኣዋርሕ ሰነ ክብረ ወሰን ዝሓዘ መጠን ሙቐት ዝተመዝገበላ ምንባራ ጸብጻባት ሜትሮሎጂ ገሊጾም። ቤት ጽሕፈት ምክትታል ሜትሮሎጂ ኤውሮጳ ኣብ ዘውጽኦ መግለጺ፣ እቲ ልዑል መጠን ሙቐት ቀጥታዊ መርኣያ ናይቲ ምውሳኽ ዓለማዊ ዋዒ ዘስዕቦ ዘሎ ክሊማዊ ለውጢ ምዃኑ ሓቢሩ። ኣብ ሰሜን ኣሜሪካ ኣብ ወርሒ ሰነ 2021 ዝተመዝገበ መጠን ሙቐት ካብ 1991 ክሳብ 2020 ምስ ዝተመዝገበ ክነጻጽር እንከሎ፣ ብ1.2 ዲግሪ ሴንቲግሬድ ዝዛየደ ምዃኑ እዩ ተገሊጹ። ኣብ ዝሓለፈ ወርሒ ሰነ ኣብ ሰፊሕ ክፋል ካናዳን ሕቡራት መንግስታት ኣሜሪካን ክብረ ወሰን ዝሓዘ ዕለታዊ መጠን ሙቐት ከም እተመዝገበ ዝሓበሩ እቶም ጸብጻባት፣ ብሰንኩ ዝሰዓበ ሰብኣዊ ክሳራታት ክሊማዊ ለውጢ ከስዕቦ ንዝኽእል ከቢድ ዕንወት ዘመልክት ምዃኑ ቤት ጽሕፈት ምክትታል ሜትሮሎጂ ኤውሮጳዊ ሕብረት ኣረዲኡ። እዚ ከምዚ ኢሉ እንከሎ፣ ኣብ ከተማ ሞስኮ ሩስያ ኣብዚ ወርሒ ሓምለ ልዑል መጠን ሙቐት ተመዝጊቡ ኣሎ። ጸጥታዊ ኩነታት ኣፍጋኒስታን ከም ዘሻቐላ እትሕብር ሩስያ፣ ነታ ሃገር ኣድላዪ ደገፍ ክትገብረላ ድልውቲ ከም ዘላ ኣፍሊጣ። ሩስያ ነዚ ዝገለጸት፣ ዕጡቕ ጉጅለ ጣሊባን ኣብ ልዕሊ ሰራዊት መንግስቲ ኣፍጋኒስታን ኣገዳሲ ወተሃደራዊ ዓወት የመዝግብ ከም ዘሎ ኣብ ዝሕበረሉ ዘሎ እዋን እዩ። ኣብ መንጎ ክልቲኦም ወገናት ብዝካየድ ዘሎ ውግእ ዛጊት ኣስታት 1000 ወተሃደራት ኣፍጋኒስታን ናብ ጎረቤት ሃገር ታጃኪስታን ከም ዝሃደሙ እዩ ዝቃላሕ ዘሎ። እቲ ምዕባለታት ንጸጥታ ኣፍጋኒስታን ጥራይ ዘይኮነ፣ ንጸጥታ ካልኦት ስትራተጂካውያን መሻርኽታ እውን ስግኣት ምዃኑ ዝጠቐሰት ሩስያ፣ ንኣፍጋኒስታንን ታጃኪስታንን ኣብ ዘዳውብ ከባቢታት ወተሃደራዊ መዓስከር ከተቐውም ከም እትኽእል ኣሚታ። ይኹን እምበር፣ መንግስቲ ኣፍጋኒስታን ንጠለባት ሩስያ ኣመልኪቱ ዛጊት ዝሃቦ ምላሽ የለን። ኣብ ኣፍጋኒስታን ን20 ዓመታት ዝዓስከረ ሰራዊት ኪዳን ሰሜን ኣትላንቲክ ኔቶ ጠቕሊሉ ይወጽእ ከም ዘሎ ኣብ ዝግለጸሉ ዘሎ እዋን፣ ጣሊባን እወታዊ ወተሃደራዊ ገስጋስ ከም ዘመዝገበ እዮም ናይ ቀረባ ተዓዘብቲ ዘረድኡ። እቲ ወተሃደራዊ ምዕባለታት ድሕሪ ምውጻእ ግዳማዊ ሓይሊ፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ናይ ዘተ ባይታ ክፍጠር ንዝነበረ ተስፋታት ዘቕህም ምዃኑ ወተሃደራውያን ተንተንቲ ይእምቱ። እዚ ኣብ ኣፍጋኒስታን ተኸሲቱ ዘሎ ጸጥታውን ወተሃደራውን ቅልውላው፣ ሳዕቤናት ናይቲ ካብ 2001 ኣብታ ኤስያዊት ሃገር ክካየድ ዝጸንሐ ግዳማዊ ወተሃደራዊ ምትእትታው ምዃኑ እዩ ዝግለጽ። ፕረዚደንት ሄይቲ ጆቨነል ሞይሰ ትማሊ 7 ሓምለ መንነቶም ብዘይተፈልጠ ዕጡቓት ከም ዝተቐንጸለ ሚኒስትሪ ውሽጣዊ ጉዳያት እታ ሃገር ኣፍሊጡ። በቲ ኣብ መንበሪ ቤት ፕረዚደንት ሞይሰ ዝተኻየደ መጥቃዕቲ በዓልቲ ቤቱ እውን ከም ዝቖሰለት እቲ ሓበሬታ ኣረዲኡ። ኣባላት ጸጥታን ሰራዊትን ሄይቲ ፈጸምቲ ናይቲ መጥቃዕቲ ንምልላይ ጽዑቕ ስርሒታት የካይዱ ምህላዎም ተፈሊጡ። እዚ ሓድሽ ምዕባለታት ንጸጥታውን ማሕበራዊ ቁጠባውን ቅልውላው እታ ሰሜን ኣሜሪካዊት ሃገር መሊሱ ከኽርሮ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ተንተንቲ ይእምቱ። ኣብ ጃፓን ብርቱዕ ዝናብ ዝዓብለሎ ኩነታት ኣየር ገና ቀጻሊ ኣብ ዘለወሉ፣ ሎሚ 8 ሓምለ ኣብ ሰፊሕ ክፋል እታ ሃገር ዝለዓለ መጠንቀቕታ ሓደጋታት ዕልቕልቕን ምህማም መሬትን ተኣዊጁ። ኣብ ሰፊሕ ክፋል ጃፓን ብርቱዕ ዝናብ እናወቕዐ፣ ጎደናታት ብማይ ኣዕለቕሊቑን መኸዘኒ ማያት ቀንበበይ ኢሉን ዘርኢ ተንቀሳቓሲ ስእልታት ብመርበብ ሓበሬታ ተዘርጊሑ ከም ዘሎ ማዕከናት ዜና ኣቃሊሐን። ዝሓለፈ ቀዳም 3 ሓምለ ኣብ ከተማ ኣታሚ ተመሳሳሊ ኩነታት ኣየር ብዝጠንቁ ሓደጋታት ዕልቕልቕን ምህማም መሬትን ብውሕዱ ሸውዓተ ሰባት ክሞቱ እንከለዉ፣ 27 ካልኦት ዛጊት ደሃዮም ከም ዘይተረኽበ ጸብጻባት ይሕብሩ። እዚ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ምዃኑ እዮም ትንቢት ኩነታት ኣየር ዘመልክቱ ዘለዉ። ቻይና ድሕነት ንምርግጋጽ ብዝብል ዕላማ ህንጸት ሰማይ ጠቀስ ርሻናት ከቋርጽ ከም ዝወሰነት ኣፍሊጣ። ብመሰረት ሓበሬታ ሰብ መዚ ህንጻ ቻይና፣ ምስራሕ ካብ 500 ሜትሮ ንላዕሊ ቁመት ዘለዎ ህንጻታት ደው ኢሉ ከም ዘሎ ክፍለጥ ተኻኢሉ ኣሎ። ብዘይካዚ፣ ቻይና ህንጸት ልዕሊ 250 ሜትሮ ዝቑመቶም ግንብታት እውን ክቋረጽ ምዃኑ ኣሚታ ኣላ። ክኢላታት ህንጻ ቻይና ኣብ ገለ ሰማይ ጠቀስ ህንጻታት ንድሕነት ኣሰካፊ ዝኾነ ጸገማት ከም ዝተዓዘቡ እዮም ዝሕብሩ ዘለዉ። ኣብ ቻይና ልዕሊ 500 ሜትሮ ዝቑመቶም ሓሙሽተ ሰማይ ጠቀስ ህንጻታት ከም ዘለዉ ጸብጻባት ይጠቕሱ። ኣብ ዱባይ ዝርከብ ቡርጃ ከሊፋ ብደረጃ ዓለም ዝነውሐ ሰማይ ጠቀስ ህንጻ ኮይኑ፣ ቁመቱ 828 ሜትሮ እዩ። ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ርእሰ ዜና ክንደግም። ትማሊ ብዝተገብረ መርመራታት 36 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ብሞት ተፈልዮም። ኣብ ዞባ ጋሽ ባርካ ዕድላት ትምህርቲ ንምስፋሕ ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ሓረስቶት ድርፎ ዛላታትን ከትርታትን ብምስራሕ ማይን ሓመድን ንምዕቃብ ይነጥፉ ኣለዉ። ወርሒ ሰነ 2021 ኣብ ሰሜን ኣሜሪካ ክብረ ወሰን ዝሓዘ ሙቐት ዝተመዝገበላ ምንባራ ተገሊጹ። ሩስያ ጸጥታ ኣፍጋኒስታን ንምውሓስ ኣድላዪ ደገፍ ክትገብር ድልውቲ ከም ዘላ ኣፍሊጣ። ኣብ ጃፓን ዝለዓለ መጠንቀቕቲ ሓደጋታት ዝናብ ተኣዊጁ። ነዚ ሰዓት ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን።